ሓደ ካብ ፍሉጣት ነባራት መራሕቲ ህወሓት ዝኾኑ ወዲ 86 ዓመት ኣቦይ ስብሓት ነጋ፣ መንግስቲ ኢትዮጵያ ኣብ ዝሓለፈ ዓርቢ ምስ ካልኦት ላዕለዎት ሓለፍቲ ህወሓት ኣብ ቀይዲ ከም ዘውዓሎም ምግላጹ ይዝከር። ንሶም ሓደ ካብቶም ብወግዒ ክድለዩ ዝጸንሑ ላዕለዎት መራሕቲ ህወሓት ኮይኖም፣ ምስ በዓልቲ ቤቶም ሌተናል ኮሎኔል ጻዕዱ ጆርጆን ሓፍቶም ወይዘሮ ቅዱሳን ነጋን እዮም ኣብ ቀይዲ ኣትዮም። ንምዃኑ ነባር ተጋዳላይ ህወሓት ኣቦይ ስብሓት ነጋ መን እዮም? በሪሁ ሊላይ ተወሳኺ ሓበሬታ ክነግረና ኣብዚ ኣብ ስቱድዮ ይርከብ። ሕራይ ሞላይን፣ ኣቦይ ስብሓት ነጋ ማለት ኣብቲ እዋን ምጅማር ዕጥቃዊ ቃልሲ ህዝባዊ ወያነ ሓርነት ትግራይ ካብቶም ናይ ከተማ ስርዒት ኮይኖም ዝተመደቡ ሓደ ተጋዳላይ ነይሮም ማለት እዩ። እዞም ውሩይ ብጥሮታ ዝወፁ ፖለቲከኛ ኣይተ ስብሓት ነጋ ኣቦይ ስብሓት ብዝብል ዝያዳ ይፍለጡ። ኣብ ውሽጢ እቲ ንኣስታት 30 ዓመታት ንኢትዮጵያ ዝመርሐ ህወሓት ኢህወደግ ተደማፅን ዓብዪ ጽልዋ ዝነበሮም ኮይኖም ይልለዩ ማለት እዩ። ኣቦይ ስብሓት ነጋ ኣብ 1928 ዓመተ ምህረት ኣብ ማእኸላይ ዞባ ትግራይ ካብ ታሪኻዊት ከተማ ዓድዋ ውፅእ ኢላ ኣብ ትርከብ ዓዲ ኣቤቶ ኣብ ትበሃል ቁሸት ካብ መስፍናዊ ቤተሰብ ተወሊዶም። ኣቦኦም ደጃዝማች ነጋ ናይ ወረዳ ኣመሓዳሪ ኣብ ዝነበሩሉ እዋን መንእሰይ ስብሓት ምስኦም እናተንቀሳቐሱ ከም ጸሓፊ ኮይኖም ይሕግዝዎም ነይሮም። ቀዳማይ ብርኪ ትምህርቲ ከኣ ኣብ ከተማ ዓድዋ ጀሚሮም። ፈለማ ናይ ሃይማኖት ትምህርቲ ድሕሪ ምውሳዶም ድሒሩ ኣብቲ ኣብ ትሕቲ ቤተ ክህነት ዝመሓደር ኣብ ዝነበረ ዘመናዊ ቤት ትምህርቲ ቀዳማይ ደረጃ ጀሚሮም። ኣብቲ እዋን እቲ ወላዲኦም ዛና ናብ ዝተባሃለ ከባቢ ድሕሪ ምቕያሮም ምስኦም ከይዶም። ኣቦኦም ንስኻ ኢኻ ትወርሰኒ ይብልዎ ከም ዝነበሩ ከኣ ይነግሩ። ይኹን እምበር ብናይ ኣሕዋቶም ምድፍፋእ ናብ ቤት ትምህርቲ ተመሊሶም ክሳብ ታሽዓይ ክፍሊ ኣብ ዓድዋ ከም ዝቕጽሉ ተገይሩ። ናይ ካልኣይ ደረጃ ትምህርቶም ድማ ኣብቲ ኣብ ከተማ መቐለ ዝርከብ ቤት ትምህርቲ ሃፀይ ዮሃንስ ተኸታቲሎም። ኣቦይ ስብሓት ቅድሚ ናብ ዩኒቨርሲቲ ምእታዎም ኣብ ከተማታት ሰላሌ፣ ጎሃ ጽዮን፣ ፊቼን ደብረ ብርሃንን መምህር ኮይኖም ሰሪሖም እዮም። ኣብ ዩኒቨርሲቲ ብዓውዲ ስነ ቁጠባ ማለት እውን ኢኮኖሚክስ ከኣ ቀዳማይ ዲግሪ ብምርካብ እዮም ተመሪቖም። ብድሕሪ እዚ ኣብ ሚኒስትሪ ኢኮኖሚ ከም ክኢላ ቁጠባ ተቖጺሮም ንሓደ ዓመት ሰሪሖም። ኣብዚ እዋን እዚ ናይ ብሄር ሕቶ ይለዓል ብምንባሩ ናብ ትግራይ ክቕየር ሓቲተ ይብሉ ኣብቲ ምስ እፎይታ ዝገበርዎ ቃለ መሕትት። እቲ ዘቕረብዎ ናይ ቦታ ምቕያር ጠለብ ተቐባልነት ስለ ዘይረኸበ ካብቲ ዝነበርዎ ስራሕ ብምውጻእ ናብ መምህርነት ተሰጋጊሮም። ብኸምዚ ድማ ናብ ዓድዋ ተመሊሶም ዳይሬክተር ቤት ትምህርቲ ንግስተ ሳባ ኮይኖም ሰሪሖም። ብዙሕ ከይጸንሑ ግና ናብቲ ኣብ ክልል ደቡብ እትርከብ ከተማ ይርጋለም ተቐይሮም ብመምህርነት እዮም ቀጺሎም። ኣብኡ መምህር እንከለዉ ድማ ደርግ ናብ ስልጣን ከም ዝደየበ ገሊጾም ነይሮም። ኣቦይ ዝብል ቅጽል ብኸመይ ተዋሂብዎም ናብ ዝብል እንክንሰግር ድማ በሪሁ፣ ኣብ እዋን ስርዓት ሃይለ ስላሰ ናይ ኢትዮጵያ ባይቶ ኣባል ዝነበረን ድሒሩ ነቲ ስርዓት ብምቅዋም መንእሰያት መሪሑ ንደደቢት ዝኣተወ ስሑል ብዝብል ናይ ገድሊ መጸውዒ ዝፍለጥ ኣይተ ገሰሰ ኣየለ ንኣቦይ ስብሓት ብ10 ዓመት ይዓብዮም ነይሩ። ተጋዳላይ ስሑል ኣብ 1968 ድሕሪ ምስውኡ ካብቶም ቀዳሞት ተጋደልቲ ዝዓበየ ዝነበረ ኣቦይ ስብሓት ኮይኖም፣ ብዙሓት ተጋደልቲ ድማ ኣቦይ ብዝብል ቅጽል ኣጥቢቖም ክጽውዕዎም ጀሚሮም። ኣብ እዋን ቃልሲ ተዋዛያይ ከም ዝነበሩ እዩ ዝግለጽ። ናይ ኣቦይ ስብሓት ሓቀኛ ናይ ገዛ ስሞም ወልደስላሴ ነጋ እንትኾን፣ ስብሓት ዝብል ብወታደራት ሃፀይ ሃይለ ስላሴ ናይ ዝተቐተለ ብሩህ ኣእምሮ ዝነበሮ ስብሓት ውነህ ዝበሃል መዘከርታ እዩ። ዝበዝሑ ተጋደልቲ ህወሓት ኣብቲ ናይ 17 ዓመት ገድሊ ብዝተዋሃቦም ኣስማት እዮም ዝጽውዑ። ክሳብ እዛ ኣብ ትሕቲ ቁጽጽር ሓይልታት ጸጥታ ፌደራል ዝኣትዉ ድማ ኣቦይ ስብሓት ተባሂሎም ይጽውዑ ኣለዉ። ግርም ላይን ኣብቲ ናይ 1971 ዓመተ ምህረት ፈላማይ ጉባኤ ህዝባዊ ወያነ ሓርነት ትግራይ ኣቦ መንበር ኮይኖም እዮም ተመሪጾም። ካብኡ ኣብ 1981 ቀዳማይ ሚኒስትር ነበር መለስ ዜናዊ ክሳብ ዝርከቦም ድማ ን10 ዓመታት ነቲ ውድብ መሪሖሞ ማለት እዩ። ኣብ ዝሓለፈ ዓመት ከምቲ ትዝክርዮ ምስ ቢቢሲ ኣብ ዘካየድዎ ቃለ መሕትት ብውልቂ ወይ ጉጅለ ዝግበር ቃልሲ ኣይዕወትን እዩ ኢሎም ነይሮም። ኣቦይ ስብሓት ኣብ ኢህወደግ ዝሰዓረረ ብልሽውና ከም ዘሎ ኣብ ዝረኸብዎ መድረኽ እዮም ዝዛረቡ ነይሮም። ቀዳማይ ሚኒስትር ኣብይ ኣሕመድ ስልጣን ምስ ሓዘ ድማ ንኣቦይ ስብሓት ካብቲ ብዳይሬክተርነት ዝመርሕዎ ዓለም ለኸ ኢንስቲትዩት ሰላምን ልምዓትን ብጥሮታ ዘፋነዎም እንትኸውን፣ ደጋፊ ህዝባዊ ወያነ ሓርነት ትግራይ እምበር ናይ ዝኾነ ፖለቲካዊ ውድብ ኣባል ከም ዘይኮኑ ኣብቲ ምስ ቢቢሲ ዝነበሮም ጻንሒት ገሊጾም ነይሮም። ላይን። ኣመስግነካ በሪሁ። ክብረት ይሃበለይ። ብምኽንያት እቲ ኣብ ትግራይ ዝተወለዐ ኩናት፣ እተን ኣብ ትግራይ ኣብ ዝርከባ ኣርባዕተ መዓስከራት ተዓቒቦም ዝርከቡ ኤርትራውያን ስደተኛታት፣ እቲ መዓስከራት ኣብቲ ኩናት ዝካየደሉ ቦታ ስለ ዝርከብ፣ ዝኾነ ሰብኣዊ ሓገዛት ክበጽሖም ኣይከኣለን። ንሃለዋቶም ዝምልከት ክዕዘብ ዝኽእል ላዕለዋይ ተጸዋዒ ስደተኛታት ውድብ ሕቡራት ሃገራት እውን ናብቲ ቦታ ክበጽሕ ኣይከኣለን ጸኒሑ። ሕዚ ግና ላዕለዋይ ተጸዋዒ ስደተኛታት ውድብ ሕቡራት ሃገራት ካብተን ኣርባዕተ መዓስከራት ናብተን ክልተ በጺሑ ኣሎ። ሃብቶም ወልደ ዮሃንስ ተወሳኺ ኣለዎ። ኣብተን ኣብ ክልል ትግራይ ዝርከባ ኣርባዕተ መዓስከራት ኣስታት 100,000 ኤርትራውያን ስደተኛታት ከም ዘለዉ እዩ ጸብጻብ ላዕለዋይ ተጸዋዒ ስደተኛታት ውድብ ሕቡራት ሃገራት ዝሕብር። እዞም ስደተኛታት ብሰንኪ'ቲ ኣብ ትግራይ ዝካየድ ዘሎ ኲናት ንልዕሊ ክልተ ኣዋርሕ ዝኾነ ሰብኣዊ ሓገዛት ክበጽሖም ኣይከኣለን ዘሎ። ሕጂ ግን መንግስቲ ኢትዮጵያ ላዕለዋይ ወኪል ተጸዋዒ ስደተኛታት ውድብ ሕቡራት ሃገራት ናብተን ኣብ ደቡባዊ ሸነኽ ትግራይ ዝርከባ መዓስከራት ዓዲ ሓርሽን ማይ ዓይንን ክበጽሑ ስለ ዝፈቐደ፣ ኣብ ኢትዮጵያ ወሃቢ ቃል ላዕለዋይ ተጸዋዒ ስደተኛታት ውድብ ሕቡራት ሃገራት ክሪስ መልሰር ሓደ ካብቶም ናብተን መዓስከራት ዝበጽሑ ኮይኑ፣ እቶም ኣብኡ ዝጸንሕዎ ስደተኛታት ብጥሜት ተጠቒዖምን ዝርካቡ ንብረቶም ብዕጡቓት ተዘሚቱ ከም ዝጸንሖ ምስ ቢቢሲ ኣብ ዝገበሮ ቃለ መሕተት ገሊጹ። ንዝሓለፈ ልዕሊ ክልተ ኣዋርሕ ዝኾነ መግቢ ይኹን ጽሩይ ማይ ክረኽቡ ኣይጸንሑን። ማይ ክረኽብሉ ዘይከኣሉ ምኽንያት እተን ናብቲ መዓስከር ማይ ዝጭንጉዓ ሞተራት ነዳዲ ስለ ዘይብለን እዩ። ስለዚ ካብቲ ጽሬት ዘይብሉ ኣብቲ ከባቢ ዝርከብ ሩባ እዮም ማይ ዝሰትዩ ዘለዉ። ኣብቲ መዓስከር ዝነበራ ኣብያተ ትምህርትን ማእከላት ጥዕናን እውን ስለ ዝተዓጸዋ ካብ ኩሉ እዮም ተሓሪሞም ዘለዉ። ኣብዚ ሕጂ እዋን ከ ዝኾነ ሰብኣዊ ሓገዛት ይረኽቡ ኣለዉ ድዮም ንዝብል ሕቶ፣ ወሃቢ ቃል ላዕለዋይ ተጸዋዒ ስደተኛታት ውድብ ሕቡራት ሃገራት ክሪስ መልዘር ክምልስ እንከሎ ከምዚ ዝስዕብ ይብል። ቅድሚ ልደት ኣብ ዝነበሩ ቁሩብ መዓልታት ናብ መዓስከራት ዓዲ ሓርሽን ማይ ዓይንን ካብ ውድብ መግቢ ዓለም ውሑድ መግቢ ክበጽሖም ክኢሉ ነይሩ። ንሕና ከኣ ኣብ ዝቐልጠፈ ግዜ ኣብቲ ቦታ ንቡር ሓገዛት ክንጅምር ኢና ወጢና ዘለና። ህላወ ናትና ነቶም ኣብቲ መዓስከር ዘለዉ ስደተኛታት መሰረታዊ ቀረባት ንኽረኽቡን ፖለቲካዊ ጽላል ንኽረኽቡን ሓጋዚ እዩ። እዚ ንኽንገብር ከኣ ሓቲትና ኣለና። ኣብ ክልል ትግራይ ሕጻጽ፣ ሸመልባ፣ ዓዲ ሓርሽን ማይ ዓይንን ዝበሃላ ኣስታት 100,000 ኤርትራውያን ዝተዓቖብለን መዓስከራት ስደተኛታት እየን ዘለዋ። ላዕለዋይ ተጸዋዒ ስደተኛታት ውድብ ሕቡራት ሃገራት ከኣ ናብተን ክልተ መዓስከራት ጥራይ ክበጽሕ እዩ ተፈቒድዎ። ናብ ኩለን መዓስከራት ክበጽሑ ዘይከኣሉሉ ምኽንያት ከ እንታይ እዩ? ክሪስ መልሰር። እዚ እቲ ድቃስ ከሊኡና ዘሎ ጉዳይ እዩ። እተን ክልተ መዓስከራት ናብ ዶብ ኤርትራ ዝቐረባ እየን። ኣብዘን ክልተ መዓስከራት ከኣ ቅድሚ እዚ ኲናት ምጅማሩ ብውሕዱ 30,000 ስደተኛታት እዮም ነይሮም። ናብዘን ክልተ መዓስከራት ክንከይድ ካብ መንግስቲ ኢትዮጵያ ፍቓድ ስለ ዘይረኸብና ክንከይድ ኣይከኣልናን። እቲ ክንርድኦ ንኽእል ግን እዘን መዓስከራት እዘን ንልዕሊ ክልተ ኣዋርሕ ዝኾነ ሰብኣዊ ሓገዛት ስለ ዘይበጽሐን እቶም ኣብኡ ተዓቒቦም ዘለዉ ስደተኛታት ኣብ ዝኸፍአ ኩነታት እዮም ዘለዉ። ኣብ ማሕበራዊ መራኸቢታት መንግስቲ ኤርትራ ካብተን መዓስከራት ሰብ ጨውዩ ይወስድ ኣሎ ዝብል ዘረባታት ይስማዕ እዩ። ንስኹም ከ እንታይ ተዓዚብኩም ወይ ርኢኹም ዝብል ሕቶ እውን ንክሪስ መልዘር ቀሪብሉ ነይሩ። ነዚ ኣመልኪትና ንኣማኢት ስደተኛታት ኣዘራሪብና ኢና። ኣብተን ዝበጻሕናየን ክልተ መዓስከራት ዝኾነ ጭውያ ከም ዘይነበረ ክነረጋግጽ ክኢልና ኢና። እቶም ዘዘራረብናዮም ስደተኛታት ግን ንሶም እውን ኣብተን ካልኦት መዓስከራት ሰባት ተጨውዮም ዝብል ሕሜታ ከም ዝሰምዑ ነጊሮምና። ሓቂ እዩ ወይ ሓሶት እዩ ክንብል ኣይንኽእልን ኢና። ምኽንያቱ ክነረጋግጸሉ እንኽእል ዕድል ኣይረኸብናን። መንግስቲ ኢትዮጵያ ነቶም ኣብ መሬቱ ዝርከቡ ስደተኛታት ውሕስነት ናይ ጸጥታ ክህቦም ሕቶ ኣሎ። ኩነታት እተን ዘይበጻሕናየን ክልተ መዓስከራት ንኽንርእን ሰብኣዊ ሓገዛት ንኽንበጽሕን ናብቲ መዓስከራት ክንኣቱ ክፍቀደና ኣለዎ። ኢትዮጵያ ትርከበን ሃገራት ምብራቕ ኣፍሪቃ ሓድሽ ወራር ኣንበጣ ከም ዘንጸላለወን ትካል ምግብን ሕርሻን ዓለም ፋኦ ኣፍሊጡ። ኣብ ደቡብ ኢትዮጵያን ሰሜናዊ ኬንያን ዝተርኣየ ሓድሽ ዕስለ ኣንበጣ ናብ ዞባ ቀርኒ ኣፍሪቃ ይዝርጋሕ ከም ዘሎ ዝገለጸ እዚ ትካል፣ እቶም ገና ዘይዓበዩ ዕስለ ኣንበጣ ካብቶም ቅድሚ ሎሚ ዝራብሕሎም ዝነበሩ ከባብታት ምብራቕ ኢትዮጵያን ማእኸላይ ሶማልያን ናብ ክልል ደቡብ ኢትዮጵያ ከምኡ እውን ናብ ሰሜናዊ ኬንያን ገማግም ግዝኣታትን ይዝርግሑ ከም ዘለዉ ፋኦ ገሊጹ ኣሎ። ዛጊድ እቶም ዘይባጽሑ ዕስለ ዋጂር፣ ጋሪሳ፣ ማርሳቢትን ኢሲዮሎን ኣብ ዝበሃላ ኣርባዕተ ግዝኣታት ከም ዝተርኣየን ምርባሕ ከም ዝቐጸለን ፋኦ ሓቢሩ። ገለ ካብቲ ዕስለ ኣብ ኬንያ ከም ዝዝርግሑን ኣብዚ ወርሒ ናብ ታንዛንያ፣ ደቡብ ሱዳንን ዩጋንዳን ከም ዝኣትዉን ድማ ኣጠንቂቑ ኣሎ። ኣብ ዝሓለፈ ዓመት ብቢልዮናት ዝግመቱ ኣንበጣ በረኻ ኣብቲ ዞባ ንዝነበረ ኣእኻል ምብራሶም ይዝከር። በዚ ዝተሃስያ ሃገራት ድማ መጽናዕቲ ኣብ ምግባር ኮነ ዝርግሐን ምርባሕን እቲ ነፍሳት ኣብ ምቁጽጻር ኣገዳሲ ጻዕሪ ክገብራ ትካል ምግብን ሕርሻን ዓለም ጸዊዑ ኣሎ። እቶም ዕስለ ኣብ ወርሒ ጥሪ ናብ ማእኸላይ ኬንያ፣ ምናልባት እውን ናብ ደቡብ ምብራቕን ሰሜን ምብራቕን ታንዛንያ፣ ምብራቓዊ ዩጋንዳ፣ ደቡብ ምብራቕ ደቡብ ሱዳን ክበጽሑ ይኽእሉ እዮም እዮም ይብል ፋኦ። ዛጊድ ድማ ገና ዘይዓበዩ ኣንበጣ ብ8 ጥሪ ናብ ሰሜን ምብራቕ ታንዛንያ ምብጽሖም ጸብጻባት ኣመልኪቶም ኣለዉ። እቶም ኣንበጣታት ኣብ ዝምቹ ቦታ ምስ ዓለቡ ክባጽሑን እንቋቑሖ ከውድቕን እዮም። እዚ ድማ ተጫጪሑ ኣብ ለካቲትን መጋቢትን ዕስለ ክኸትል እዩ ክብል ኣጠንቂቑ ኣሎ ትካል ምግብን ሕርሻን ሕቡራት ሃገራት። ምድላዋት ዕለተ ሰሉስ ራድዮ ቢቢሲ ኣብ ምክትታል ትርከቡ ዝኸበርኩም ሰማዕትና፣ ሕዚ ድማ ሓፀርቲ ዜናታት እዚ ዕለት ክነግረኩም። ኣብ ኤርትራ ተወሰኽቲ 40 ሰባት ብኮሮና ቫይረስ ከም ዝተለኸፉ ሚኒስትሪ ጥዕና እታ ሃገር ኣፍሊጡ። እቶም ሎሚ ምርመራ ዝተገበረሎም ሰባት ኣብ ዞባታት ማእኸልን ደቡብን ኣብ ዝርከቡ መወሸቢ ማእኸላት ዝጸንሑ ምዃኖም ድማ ተገሊጹ። ካልኦት 131 ከኣ ካብቲ ሕማም ሓውዮም ካብ ሆስፒታላት ከም ዝተፋነዉ ተሓቢሩ። ዛጊድ ኣብ ኤርትራ 1596 ብኮሮና ቫይረስ ከም ዝተለኸፉን ሽዱሽተ ሰባት ከም ዝሞቱን ይግለጽ። ብመንግስቲ ኢትዮጵያ ተኣሲሮም ዝርከቡ ፖለቲከኛታት ኣይተ ጃዋር መሓመድን በቀለ ገርባን ዝርከብዎም ብግብረ ራዕድን ካልኦት ጉዳያትን ብዝተሓሓዝን ኣብ ቀይዲ ዝርከቡ 21 ክሱሳት ሎሚ ኣብ ቤት ፍርዲ ኣዲስ ኣበባ ቀሪቦም። ኣብቲ ሎሚ ዝወዓለ መጋባእያ እቶም ክሱሳት ዘቕረብዎ ናይ ክሲ መከላኸሊ ምጉት ቤት ፍርዲ ነጺግዎ ኣሎ። እቶም ክሱሳት እቲ ክሲ ተፈጺምሉ ዝተባሃለ ቦታ ክልል ኦሮምያን ኣዲስ ኣበባን ብምዃኑ ላዕለዋይ ቤት ፍርዲ ፌደራል ጨንፈር ልደታ ክርእዮ ስልጣን ስለ ዘይብሉ ጉዳዮም ናብ ላዕለዋይ ቤት ፍርዲ ክልል ኦሮምያ ክሰጋገር ሓቲቶም ምንባሮም ይፍለጥ። ኣብ ዝሓፀረ እዋን ሰብኣዊ ሓገዝ ናብ ትግራይ ክበፅሕ ከም ዝኽእል ዋና ጸሓፊ ናይቲ ኖርዌጅያን ሬፊጂ ካውንስል ዝተባሃለ ማሕበር ጃን ኤግላንድ ተዛሪቡ። ኣብ ትግራይ ልዕሊ 4.5 ሚልዮን ሰባት ህጹጽ ሓገዝ ከም ዘድልዮም ሕቡራት ሃገራትን ሰብ መዚ ግዝያዊ ምምሕዳር ትግራይን ምግላጾም ይዝከር። ደቡብ ኣፍሪቃ ብሰንኪ ብናህሪ ዝላባዕ ዘሎ ለበዳ ኮሮና ቫይረስ ዶባታ ከም ዝዓጽወት ኣፍሊጣ። ኣብቲ ሃገር ተራእዩ ዘሎ ሓድሽ ዓሌት ናይቲ ቫይረስ ብናህሪ ይላባዕ ብምህላው ሰብ ሞያ ጥዕና ጠንቂቖም ኣለዉ። ደቡብ ኣፍሪቃ እታ ኣዝያ በቲ ለበዳ ዝተሃስየት ኣፍሪቃዊት ሃገር እያ። ኣብ ማላዊ ንኻልኣይ ግዜ ሓደ ሚኒስትር ብኮሮና ቫይረስ ሞይቱ። ሚኒስትር መጓዓዝያ ዝኾነ ሲዲክ ሚያ ሎሚ ከም ዝዓረፈ ሰብ መዚ እቲ ሃገር ኣፍሊጦም ኣለዉ። ኣቐዲሞም እውን ሚኒስትር ዞባዊ ምምሕዳራት እቲ ሃገር በቲ ቫይረስ ምሟቱ ይዝከር። ኣብ መወዳእታ ሰራሕተኛታት ህይወት ኣድሕን ኢንዶኔዥያ ናይታ ኣብ ዝሓለፈ ቀዳም ዝተሓምሸሸት ነፋሪት መጓዓዝያ ናይ ሓበሬታ ሳንዱቅ ማለት እውን ብላክ ቦክስ ረኺቦም ኣለዉ። ኣብታ ኣብ ማያት ጃቫ ዝተሓምሸሸት ነፋሪት ዝነበሩ 62 ሰባት ኩሎም ከም ዝሞቱ ተፈሊጡ። ጠንቂ ናይቲ ሓደጋ ዛጊድ ኣይተፈለጠን።